ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ሰናይ ምክትታል። ዙር ኩንሃይ ሌክ ረቡዕ 10 ሓምለ ብራብዓይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 136.1 ኪሎ ሜትር ዝርሕቀቱ ውድድር እዮም ኣካይዶም። ነዛ መድረኽ ካብ ዝሃደመት ጉጅለ ስጳኛዊ ማሪዮ ኣፓሪሲዮ ንውድድሩ ብ3 ሰዓትን 28 ደቂቕን 31 ካልኢትን ብምዝዛም ዕዉት ራብዓይ መድረኽ ኩንሃይ ሌክ ኮይኑ፣ ሆላንዳዊ ኣንዴ ቫን ኢንግለንን ኡራጉያዊ ቶማስ ሲልቫ ጉሌርሞን ድማ ካልኣይን ሳልሳይን ተርታ ሒዞም ውድድሮም ዛዚሞም። ናይ ዝሓለፈ ዓመት ዕዉት ናይዚ ውድድር ኣባል ኣስታና ሄኖክ ሙሉብርሃን ንዓባይ ጉጅለ ስዒሩ ካብ ዕዉት መድረኽ ብ2 ደቂቕን 39 ካልኢትን ድሒሩ ሓምሻይ ተርታ ሒዙ ብሉጽ ደረጃ ኣመዝጊቡ። በዚ መሰረት ኣብዛ መድረኽ ራብዓይ ተርታ ሒዙ ዝወደአ ኢኳዶራዊ ጀፈርሰን ኣልቬሮ ሴፓዳ መሪሕነት ዙር ኩንሃይ ሌክ ካብ ኢጣልያዊ ማኑዌሌ ታሮዚ ተረኪቡ። ኡራጓዊ ቶማስ ሲልቫ ጉሌርመ ብደቂቕን 50 ድሒሩ ካልኣይ፣ ስጳኛዊ ዕዉት መድረኽ ማሪዮ ኣፓራሲዮ ብደቂቕን 52 ካልኢትን ድሒሩ ሳልሳይ፣ ሄኖክ ሙሉብርሃን ብ2 ደቂቕን 29 ካልኢትን ድሒሩ ሓምሻይ ተርታ ሒዙ ኣሎ። ብነጥቢ ሄኖክ ሙሉብርሃን ብ38 ነጥቢ መሪሕነት ተረኪቡ። ሲልቫ ጉሌርመ ብ33 ነጥቢ ይኽተሎ። ኣልቬሮ ሴፓዳ ብ30 ነጥቢ ሳልሳይ ተርታ ሒዙ ኣሎ። ስጳኛዊ ማሪዮ ኣፓራሲዮ ብ22 ነጥቢ መሪሕነት ኣንበሳ ዓቐብ ካብ ሄኖክ ተረኪቡ። ሄኖክ ሙሉብርሃን ብ18 ነጥቢ ካልኣይ ተርታ ሒዙ ይኽተሎም። ዙር ኩንሃይ ሌክ ሓሙስ 11 ሓምለ ብሓምሻይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 127.2 ኪሎ ሜትር ዝርሕቀታ ውድድር ከካይዱ እዮም። ክልተ ኤርትራውያን ተቐዳደምቲ ኣብ ክልተ ዓበይቲ ውድድራት ቀጠልያ ማልያ ለቢሶም። ቱር ዲ ፍራንስ ረቡዕ 10 ሓምለ ብ10ይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 211 ኪሎ ሜትር ዝርግሐ ዝነበሮ ኣብ ማእከል ሽዱሽተ ናይ ዓቐብ ቅጽበታዊ ውድድር ምስ ናይ ኢንተርሜድየት ዝነበሮ ሓደ ካብ በዳህቲ መድረኻት ናይዚ ውድድር እዮም ኣካይዶም። ቤልጂማዊት ክለብ ኢንተርማርሸ ዛጊት ብዝኣከበቶ 5,684 ሽሕ ኤሮ እታ ዝበዝሐ ኣታዊ ኣኻዕቢታ ዘላ ጋንታ እያ። ክለባት UAE ኢማራትስ ኣልፔሲንን ድማ ይኽተልኣ። ኣብዛ መድረኽ ቤልጂማዊ ኣባል ሊድል ትሬክ ቲም ዴክሌርክ ኣብ መበገሲ ሕንጻጽ ዘይተረኽበ ተቐዳዳማይ እዩ። ሊድል ትሬክ ኣብ ሻድሻይ መድረኽ እውን ማድስ ፔደርሰን ምስኣና ኣይርሳዕን። ነዛ መበል 11 መድረኽ ስሎቬናዊ ታዴ ፖጋቻ ክዕወተላ እዩ ዝለዓለ ግምት ረኺቡ። ንፖጋቻ ተኸቲሎም ድማ ከም ሬንኮ ኦቬነፔል፣ ዮናስ ቪንጋርድን፣ ቤን ሄሊ፣ ቶማስ ፒድኮክ፣ ማክሲም ቫንጊልስ፣ ሮማን ባርዴት፣ ፕሪሞዝ ሮግሊች፣ ሪቻርድ ካሪፓዝን ዴሪክ ጊን ዕዉታት ናይዛ መድረኽ ክኾኑ ዝተገመቱ ተቐዳደምቲ እዮም። ድሕሪ 9 ኪሎ ሜትር ንፈረንሳይን ኣባል FDJ ኩንቲን ፓሽር፣ ኣባል ኤሪክ ኬቨን ጃኩሊንን ኣባል ኡኖ ኤክስ ፕሮ ቶቢያስን ጆንሰንን ካብ ዓባይ ጉጅለ መሊቖም ቀዳመይቲ ጉጅለ መስሪቶም። ይኹን እምበር እዛ ጉጅለ ኣብ 22 ኪሎ ሜትር ብዓባይ ጉጅለ ተዋሒጣ መውደቕቲ ኣጋጢሞም ዝርከብ ኣባል ኢንተርማርሽ ቤልጅማዊ ከበ ጎሰንስ ሕክምናዊ ሓገዝ ክረክብ ተገይሩ። ኣብዛ መድረኽ ኣባል ሊድል ትሬክ ፈረንሳዊ ጁሌል በርናንድ መበል 200 ናይ ግራንድ ቱር መድረኽ ኣብ ምክያድ ይርከብ። ኣብ 45 ኪሎ ሜትር ኣባል ኤፍ ኤዱኬሽን ሪቻርድ ካራፓዝን ኣባል ኣሬካ ስጳኛዊ ክሪስቲያን ሮድሪገዝን ንዓባይ ጉጅለ ኣጥቂዖም ቀዳመይቲ ጉጅለ መስሪቶም። ኣብ 58 ኪሎ ሜትር ንፈረንሳውያን ክለምንት ሩሶ፣ ማቴዮ ቨርፐር፣ ኣንቶኒ ቱርጊስ፣ ኣክሰል ዘንጌል፣ ፖል ላፔራ፣ ፍራንክ ቫንደር ብሮክ፣ ቶን ስኩጂንስ ናብ ቀዳመይቲ ጉጅለ ተጸንቢሮም። ኣብ 59 ኪሎ ሜትር ኣባላት ኮፊዲስ ፈረንሳዊ ኣሌክሲስ ፈርናንድን ስጳኛዊ ኢዮን ኢዛጊረን ውድድሮም ኣቋሪጾም። ኣብ 65 ኪሎ ሜትር ኣብ ዝነበረት ናይ ኢንተርሜድየት ቅጽበታዊ ውድድር ፈረንሳዊ ኣንቶነ ቱርጊስ ቀዳማይ ኣትዩ 20 ነጥቢ ወሲዱ። ኣክሰል ዜንጌልን ፖል ላጌራን ካልኣይን ሳልሳይን ኣትዮም ብቕደም ተኸተል 117ን 15 ነጥቢ ወሲዶም። ኣንቶኒ ቱርጊስ ድምር ነጥቢ ናብ 121 ኣበሪኹ። ንዮናስ ኣብርሃምሰን ገምጢሉ ኣብ ናይ ነጥቢ ሳልሳይ ተርታ ሒዙ። ኣብ 71 ኪሎ ሜትር ገለ ክፋል ኣባላት ቀዳመይቲ ጉጅለ ብዓባይ ጉጅለ ተታሒዞም። ኣብ 79 ኪሎ ሜትር ኣብ ዝነበረት ናይ ዓቐብ ቅጽበታዊ ውድድር እስጳኛዊ የር ላካዝኖ ቀዳማይ ኣትዩ ሓንቲ ነጥቢ ድማ ወሲዱ። ኣብ 80 ኪሎ ሜትር ፈረንሳዊ ፖል ላፔራ፣ ኣየርላንዳዊ ቤን ሄሊ፣ ስጳኛዊ ኦየር ላስካኖ፣ ብሪጣንያ ኦስካር ኦንሊን ናብ ቀዳመይቲ ጉጅለ ተጸንቢሮም። ምስ ሪቻርድ ካራፓዝን ማቴዮ ቨርፐርን ሓዊስካ ቁጽሪ ኣባላት ቀዳመይቲ ጉጅለ ናብ ሽዱሽተ ተቐዳደምቲ ዓሪጉ። ኣብ 89 ኪሎ ሜትር ኣብ ዝነበረት ናይ ዓቐብ ቅጽበታዊ ውድድር ሪቻርድ ካራባስ ቀዳማይ ኣትዩ ክልተ ነጥቢ ድማ ወሲዱ። ኣብ 101 ኪሎ ሜትር ንፈረንሳውያን ሮማን ግሪጎር፣ ብሩኖ ኣርሚራል፣ ጉላመ ማርቲንን ጁልያን በርናንድን ዝሓዘት ጉጅለ ምስ ቀዳመይቲ ጉጅለ ተሓዊሳ። ኣብ ቀዳመይቲ ጉጅለ ካብ ዘለዉ ተቐዳደምቲ እቲ ዝበዝሐ ናይ ፕሮፌሽናል ዓውታት ዘለዎ ኢኳዴራዊ ሪቻርድ ካራፓዝ እዩ። እዚ ተቐዳዳማይ 22 ዓወታት ዝሓፈሰ ተቐዳዳማይ እዩ። ኣብዚ መድረኽ ፈረንሳዊ ኣባል ቶታል ኤነርጂ ማቴዮ ቨርፐር ብማልያ ቶታል ኤነርጂ መበል 100 ጸወትኡ ኣብ ምክያድ ይርከብ። ኣብ 138 ኪሎ ሜተር ኣብ ዝተዓቀነ ናህሪ ተቐዳደምቲ ኣብ ሰዓት 45.8 ኪሎ ሜተር ይጓዓዙ ነይሮም። ዓባይ ጉጅለ ብጋንታ ዩኤኢ ኢማራትስ ትቕለስ ነበረት። ኣብ 166 ኪሎ ሜተር ኣብ ቀዳመይቲ ጉጅለ ስጳኛዊ ኦየር ላስካኖ ናህሪ ወሲኹ ንቕድሚት ገስጊሱ። ኣብ 168 ኪሎ ሜተር ኣየርላንዳዊ ቤን ሄሊ ተጸንቢርዎ። ኣብዚ ርሕቀት ኣብ ዝነበረት ናይ ዓቐብ ቅጽበታዊ ውድድር ኣየርላንዳዊ ቤን ሄሊ ቀዳማይ ኣትዩ 5 ነጥቢ ወሲዱ። ኦየር ላስካኖን ሪቻርድ ጋራፓዝን ብቕደም ሰዓብ ሳልሳይን ካልኣይን ነጥቢ ወሲዶም። ኣብ 175 ኪሎ ሜተር ካብ ቤን ሄልን ሪቻርድ ካራፓዝን ተፈልዩ ዝጸንሐ ሪቻርድ ካራፓዝ ናብታ ቀዳመይቲ ጉጅለ ተመሊሱ። ዓባይ ጉጅለ ብጋንታ ዩኤኢ ኢማራትስ እናተቐለሰት ኣብ 179 ኪሎ ሜተር ቀዳመይቲ ጉጅለ ኣርኪባ ምስኣ ሓዊሳታ። ኣብ 180 ኪሎ ሜተር ኣብ ሮታ ወዲ ጋንትኡ ኣዳም ያተስ ዝነበረ ታደይ ፖጋቻ ሃንደበት በርቃዊ መጥቃዕቲ ኣካይዱ። ፖጋቻ ኣብዚ ርሕቀት ኣብ ዝነበረት ናይ ዓቐብ ቅጽበታዊ ውድድር ቀዳማይ ኣትዩ 10 ነጥቢ ወሲዱ። ዮናስ ቪንጋርድን ፕሪሞዝ ሮግሊችን ኣሰሩ ስዒቦም ብቕደም ሰዓብ 8ን 6ን ነጥቢ ወሲዶም። ኣብ 183 ኪሎ ሜተር ፕሪሞዝ ሮግሊች ምስታ ኣብ ምህዳን ታደይ ፖጋቻ ተጸሚዱ ዝነበረ ዴንማርካዊ ዮናስ ቪንጋርድ ተጸንቢሩ ጸወታ ንኽዛዘም 20 ኪሎ ሜተር ምስ ተረፎ ዮናስ ቪንጋርድን ፕሪሞዝ ሮግሊችን ብናይ ሬምኮ ኤቬኖፔል ጉጅለ ተታሒዞም ጸወታ ንኽዛዘም 18 ኪሎ ሜተር ምስ ተረፎ ቪንጋርድ ነታ ሃዳኒት ጉጅለ ኣብ ዝስሕበሉ ዝነበረ ግዜ ሬምኮ ኤቬኖፔል ካብታ ጉጅለ ዘለሓጥ ክብል ተራእዩ። ጸኒሑ ፕሪሞዝ ሮግሊች ኣሰሩ ኤቬኖፔል ስዒቡ። ጸወታ ንኽዛዘም 14 ኪሎ ሜተር ምስ ተረፎ ዮናስ ቪንጋርድ ነቲ ኣብ ቅድሚት ኣጥቂዑ ዝጸንሐ ታደይ ፖጋቻ ተጸንቢርዎ። ድሕሪኦም ድማ ኦቬኖፔልን ሮግሊችን ናብዛ ጉጅለ ንምጽንባር ኣብ ሓያል ስራሕ ተጸሚዶም። ኣብ 196 ኪሎ ሜተር ናይ ዓቐብን ናይ ግዜን ምቑሽሽን ኣብ ዝነበራ ቅጽበታዊ ውድድር ታደይ ፖጋቻ ቀዳማይ ኣትዩ 5 ነጥቢ ድማ ናይ ዓቐብ ነጥቢ ምስ ሸሞንተ ካልኢታት ምቑሽሽ ወሲዱ። ዮናስ ቪንጋርድ ሰለስተ ናይ ዓቐብ ነጥቢ ምስ ሓሙሽተ ካልኢት ምቑሽሽ፣ ሬምኮ ኦቬኖፔል ድማ ክልተ ነጥቢ ምስ ክልተ ካልኢታት ምቑሽሽ ወሲዱ። ጸወታ ንኽዛዘም 8 ኪሎ ሜተር ምስ ተረፎ ታደይ ፖጋቻን ቪንጋርድን ንሬምኮ ኤቬኖፔል ፕሪሞዝ ሮግሊችን ናይ 37 ካልኢታት ናይ ግዜ ጋጋ ኣንጺፎምሎም። ጸወታ ንኽዛዘም 2.9 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ታደይ ፖጋቻ ቀዳማይ ኣትዩ 2 ነጥቢ ወሲዱ። ጸወታ ንኽዛዘም 1.1 ኪሎ ሜተር ምስ ተረፎ ምስ ኤቬኖፔል ኮይኑ ዝዝውር ዝነበረ ፕሪሞዝ ሮግሊች ኣብ ምጥዋይ ኣንጎሎ ወዲቑ። ኣብ መወዳእታ ታደይ ፖጋቻን ቪንጋርድን ኣብ መስመር ቅጽበታዊ ሕንጻጽ ኣብ ዝተራኸብሉ ኣጋጣሚ ዮናስ ቪንጋርድ ንውድድሩ ብ4 ሰዓትን 58 ደቂቕን ብምዝዛም ንታደይ ፖጋቻ ንፍርቂ ሮታ ስዒሩ ዕዉት መበል 11 መድረኽ ቱር ዲ ፍራንስ ኮይኑ። ታደይ ፖጋቻ ግዜ ከይከሰረ ካልኣይ፣ ቤልጂማዊ ሬምኮ ኦቬኖፔል ብ25 ካልኢት ድሒሩ ሳልሳይ፣ ፕሪሞዝ ሮግሊች ብ55 ካልኢታት ድሒሩ ራብዓይ ተርታ ሒዙ። ኣብዛ መድረኽ ታደይ ፖጋቻ ሽልማት ዝበለጸ ተቓላሳይ ናይዛ መድረኽ ኮይኑ ተሸሊሙ። በዚ መሰረት ታደይ ፖጋቻ ብ45 ሰዓትን 34 ካልኢትን መሪሕነቱ ዓቂቡ ወጺኡ። ኣብዛ መድረኽ ግዜ ዝኸሰረ ቤልጂማዊ ሬምኮ ኤቬኖፔል ብደቂቕን 6 ካልኢትን ድሒሩ ካልኣይ፣ ዕዉት መድረኽ ዮናስ ቪንጋርድ ብደቂቕን 14 ካልኢትን ድሒሩ ሳልሳይ፣ ፕሪሞዝ ሮግሊች ብ2 ደቂቕን 15 ካልኢትን ድሒሩ ራብዓይ ተርታ ሒዙ ኣሎ። ብነጥቢ ኤርትራዊ ቢንያም ግርማይ ብ267 ነጥቢ ቀጠልያ ማልያ ዓቂቡ። ቤልጂማዊ ያስፐር ፊሊፕሰን ብ193 ነጥቢ ይስዕቦ። ፈረንሳዊ ኣንቶኒ ቱርጊስ ብ121 ነጥቢ ሳልሳይ ተርታ ሒዙ ይኽተሎም። ስሎቬናዊ ታደይ ፖጋቻ ብ36 ነጥቢ መሪሕነት ኣንበሳ ዓቐብ ካብ ዮናስ ኣብርሃምሰን ተረኪቡ። ኣብርሃምሰን ብ33 ነጥቢ ናብ ካልኣይ ተርታ ወሪዱ። ዮናስ ቪንጋርድ ብ28 ነጥቢ ናብ ሳልሳይ ተርታ ደይቡ። ቤልጂማዊ ሬምኮ ኦቬኖፔል መሪሕነት ብሉጽ መንእሰይ ውሑስ ገይሩ ኣሎ። ስጳኛውያን ካርሎስ ሮድሪገዝን ኳን ኣይሶን ድማ ካልኣይን ሳልሳይን ተርታ ሒዞም ይኽተልዎ። ብጋንታ ዩኤኢ ኢማራትስ መሪሕነታ ቀጺላ ኣላ። ቱር ዲ ፍራንስ ሓሙስ 11 ሓምለ ብመበል 12 መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 203.6 ኪሎ ሜተር ዝርሕቀቱ ውድድር ከካይዱ እዮም። ዝኸበርኩም ተኸታተልትና፣ ንሕጂ ሒዝናዮ ዝቐረብና መደብ እዚ እዩ ነይሩ። በቲ ዘቕረብናዮ መደብ ሓበሬታ ረኺብኩም ክትኮኑ ተስፋ እንዳገበርና፣ ብዛዕባ መደባትና ዘለኩም ርእይቶ ኣብ ናይ ኮመንት ቦታ ክትጽሕፉልና ብትሕትና ነዘኻኽር። ዝቕጽልን ሓድሽን እዋናውን ዜና ስፖርት ኣብ ሰዓቱ ክበጽሓኩም ድማ ሳብስክራይብ፣ ሼር፣ ላይክ ኣይትረስዑ እንዳበልና ብምክትታልኩም ኣዚና ነመስግን።